سلام كمي تخونو روبيليه لما عن تزرئكم ويندوز 10 كمي جرنا خنصعن زلي خارئكم سلازي مجمرتا فلاش كليكم بوت استغاوره فلاش از حلفه توتوريال قريص ايلخو ام ودا سنايز فيديو زلو فيديوتات نساتو مرأي تخليكم سلازي مجمرتا نا كمبيوتركم فلاش اتو اتيلخو كاو تا كمبيوتركم شاداونكم مجمرتا تغوروا كاو كمبيوتركم ولعومو بمقصال اف 10 تخلت تقطو كتولع خلا اف 10 تخلت بمسكات نايزوم ممارستات انيو يو اس بي انا حزخ فلاش لتصعن زلخو يو اس بي تمرصو ندحر فلاش ندحر كاسيت كوين خا وي دما سي دي وي فيديو تخوينو سي دي زل تمرصو مالتي حجي ناو يو اس بي زل اوردو بزي ارو زي ملكتكم تخدو لازم ناوي اس بيزل كاو انتر تقاطيخم كاو ناي ستارت مينو خمصالكم يو ويندوز سلازخونه ناي ستارت ملكت مصيلو استوسنا غزي سلازوسد بتعقس تصبيو اخم باي ذا واي اندحر اتش بي تتقمو خونكم بي اف 9 بوت كبري خاليو زازح كمبيوتر جن بي اف 10 تخلته هي بوت سغبره ስለዚህ ጀሚሩልሎ ናይ ቋንቋ መረጻ ጽሕና ኣለና ስለዚህ ቋንቋ ትደልዩ ዓይነት ቋንቋ ምረጹ ሕጂ እንግሊዝኛ ዝል ክመርጽ እየ ካኡ ኔክስት ልዎ ማለት እዩ ካኡ ሕጂ ለማዓንቲ ኢንስቶል ምግባርና ክንርኢ ድሕሪ ሪፔር ክትገብሩ ኮንኩም ናይ ኮምፒውተር ጸገድ ንምፍታሕ ግን ሪፔር ዝል መማረጽ ብሉ ሕጂ ግን ኢንስቶል ስለዝደለና ክምጽዓን ኢንስቶል ዝል መማረጺ ካኡ ሴት አፕ ስታርቲንግ ይልኩም አሎ ካብ ሞጻል ናይ መስማዕ ምዒ ወይ ድማ ላይሰንስ ዝበሃል ነገር ኣለና ስለዚ አይ አክሴፕት ዝል ሓደ ግዜ ክሊክ ገበሪኹም አክሴፕት ትብሉ ካብ ሞጻል ናብዛ ኔክስት ትብል መማረጺ ንኽኡ ካኡ ክልተ መማረጽ ኣለኩም አፕግሬድ እና ከስተም ኢንስቶል ዝብል አፕግሬድ ዘይኮንኩ ደለ ከስተም ኢንስቶል ካብ መጀመርታ ማለት ስለዚ ከስተም ዝብል ካልኣይ መማረጽ ይኹም ትመርጹ ካኡ ፓርቲሽናት ኣለው ናይ ኮምፒውተርኩም ፓርቲሽን ሎካል ዲስክ ሲ ሎካል ዲስክ ዲ እንዳልኩም ትሰርሕዎም ዘለው ማለት እዩ ንሳቶም ከመይ ጌርና ኣበ ኢኹም ክትጽዕንዎ ትብሉ ፋይል ናው ዘለው ከይትድምሱ ስምዕንቲ ተጠንቂቅኩም ጠቅላላ ፎርማት ክትገብርዎ ተደሊኹም ዝኾነ ተፎርማትኩም ጸገም የውሉን ግን መሪጽኩም ፎርማት ግበሪኹም ስለዚ ትደልይዎ ፓርቲሽን ኣምታይ ክትጽዕነልኩም ናቲ ሕዚ 299 እኔ 400 84.5 ጂቢ ውኔ ዳታ መቀመጥ ንሱኹትን ክፎይ ደልኔ ሕዚ ዛ ፓርቲሽን ላዕሊ ዘላ ኣብዙ ንኣብነት ተተንኪፈ ቁጥሪ ሓደ ዘሎ ኣብ ኣይሰርሐለይኒ ምክንያቱም ንእሽተ እዩ ሳይዙ ልዕሊ 16 ጂቢ ክኸውን ክኽእል ኣለዎ እንድሕር ዊንዶው ክትጽዕኑ ኮንኩም ስለዚ ኣነ ናብዛ ካልኢት ፓርቲሽን ትመርጹ ማለት እዩ ስለዚ ተጠንቂቅኩም ረጺኹም ኣብዚ ናይ ካሊ ቦታ ከይተባላሽው ምንቲ ካብ በመጻል ፎርማት በልዎ ኢኹም ምክንያቱም ዘለዎ ትሕዝቶ ክተጥፍኡ ተኾንኩም ፎርማት በልዎ ኢኹም ኣብ ውሽጢ ዘለዎ ፋይላት ኩሉ ክጠፍ እዮም እንድሕር ክጠፍአልኩም ዘይትደልዩ ኮንኩም ፋይላት ግን ስቕልኩም ኔክስት በልዎ ኢኹም ከይ ፎርማተ ኢንስቶል ብቻ እዩ ዝገብር ፋይላት ክተጥፍኡ ተኾንኩም ግን ሙሉእ ንሙሉእ ፎርማት ግበርዎ ኢኹም ፋይል ከይተጥፍኡ ተደሊኹም ኔክስት ብቻ ኢኹም ትጽዕኑ ማለት ስለዚ ኣብዚ ተጠንቀቕኩም ብጣዕሚ ኦኬ ክብለክ ፎርሙታ እዩ ሕዚ ማለት እዩ ፎርሚቱ ወዲ ኣሎ ስለዚ ታ ፓርቲሽን ንሳ ነፃ ኮይና ኣላ ማለት 299.6 ጂቢ ዝኣክል ነፃ እዩ ካብ ብምቕጻል ኔክስት ትብሉ ማለት እዩ ሓንቲ ወዲያ ኢኹም ትገብሩ ነርኩም ከይ ፎርማትኩም ኔክስት ማለት እዩ ሕዚ ግን ፎርሚታ ኔክስት ይብል ኣለኹም ማለት እዩ ካብኡ እዚ ፕሮሰስ እዚ ክቆጽር እዩ ኮፒ ፋይል ይገብር ኣሎ ካብ ጌቲንግ ሬዲ ፎር ኢንስታሌሽን ካልኣይ ፕሮሰስ እዩ ኣብዚ ዝተወሰነ ግዜ ክወስድ እዩ እታ ዝነውሐት ግዜ ዝወስደላ ኣብዚኣ እያ ስለዚ እዚኣ ብትዕግስቲ ተጸበዩ ኢኹም ያው ሕዚ ከባቢ 95% በፂሓላ ቀስ ዝተወሰነ ግዜ ይወስድ እዩ ከባቢ ንሕር ፍርቂ ሰዓት ካብ ክወስድ ይኽእል እዩ ስለዚ ኣብዚ ብዙሕ ኣይትጨናነቑ ኢኹም ስለዚ ብትዕግስቲ ተጸበዩ ቀሪብና ኢና ደጊም
ያው ናብ ካሊ ስቴፕ ነጥር ኣሎ ኣብ ስቴፕ እዚ ብዙሕ ግዜ ይወስድን እዩ أبديت ون ستوسنا جزء يزوسن أظن فتان ستيبيو كأو نايم ودا أتا ستيب إحنا لنا حزي finishing up زين مالتي سلازي ريبوت جور وخسال زلكم كمبيوتركم عايزين خا هواهم سلازي ريستارت خجبري حاجة تايت جورو فلاشكم موت أتخليكم معناتهم جل إن كمبيوتر تمليسنا فلاش سلازي أتوا فلاش أو تصور نحر تزوج تخمون سلازي فلاش أو تصور فلاش أو تصير له معناتهم تمليسن نا فلاش دقيما إنستال جورا زلا كمبيوتر سلازي الله تمليسن أو خياتكم أنتي فلاشكم أو تصور سلازي بعلي يزقط سلم علاتي سلازي ويندو جميلنا له داقيمو ريستارت خجبري سلاز بزح أيتفرح أخو سلاز حزين أي مودة أتا بروسيسيني مباركس حزي تندليو نمو داتا تندليو ستيب بس إحنا لنا سلازي كورتانا زبهال بترجم كم تسألكم يو سلازي حجي نسات زاري صوت ود تتقبل وامو عجن دحر بسبيتش داليهم داتا زاركم بعلات قولكم تداليهم تقصل تازي كوين جن ميت جورو أخم مايكروفون هو أخم مالتي كاو انتاي ريجن يخون زليو سلازي تدلي ورجن بيونايتد ستيت يغطل لكم كالي تدليهم كالي كأيرو أخم كيبورد دهم تعينت يخون لكم زل ندحر حجون يأس يخون كالاي توسخي سلازي حتىنا additional add layout زل ندحر أم حرنيا توسخ دليهم أم هاريك إثيوبيا زل لكم مجمرتا أم هاريك إثيوبيا زل تمرت وما تقدر أم حرنيانا تقدرني حدا عين سلازو خانة فونتو حدا عين سلازو خانة السو تمرتو مالتيو next تولوا كاو أم هاريك version يزول مالتي سلازي add layout تدقموا علىهم هجون just a moment ممرح النينايو كابو موصال نيتورك يو ندحر او نيتورك حالكم كونكم مس نيتورك كراهولكم ابديت نخغور لكم يو ندحر نيتورك زي لكم حال خوين جن سكيب فور ناو زل ممارت صوتو معناتهم انترنت سلازي ليلهو هجي سكيب فور ناو بلوهم كاو connect to save time later زل نو بلوه كابو مصال يوزر نيم
ዝብልኹም ክትመርጹ ተዓይነት ሽም ይኹነልኩም ነቲ መማረፂ ዝብል ማለት እዩ ስለዚ ሮቤል ዝብል ክገብሮ እየ ካብኡ ኔክስት በልዎ ደስታኹም ሽም ምሃብ ትኽእል ኢኹም ኣብዚ ካብ ብምቕጻል ፓስዋርድ ክትርስዕዎ ዘይትኽእሉ ፓስዋርድ ተጠቐሙ ስለዚ ፓስዋርድ ክትጥቀሙ እንተለኹም ግን ሰብ ክፈልጠልኩም ዘይኽእል ሕውሱስ ዝበሉ ቃላት ተትጥቀሙ ቃላት ቁጽሪና ዝተፈላለዩ ምልክታት ተትጥቀሙ ይምረጽ ካፒታል ሌተር ስሞል ሌተር እውን ተጠቐሙ ሕውሱስ ክለልኩም እንቲ ቀሊሉ ብሰብ ክግመት ዘይኽእል ማለት እዩ ካብኡ ኔክስት በልዎ ፓስዋርድ ምስእተኹም ካብኡ ፓስዋርድ ንሱ ከይትርስዕዎ ምእንቲ ድገምዎ ዝብል መማረፂ ሓደ ዓይነት ምዃኑ ማለት እዩ ስለዚ እታ ፓስዋርድ ደጊምኩም እትውዎ ኢኹም ካብኡ ኔክስት በልዎ ካብኡ ሕጂ ኣብዚ ሰለስተ ሕቶ ክትሕተቱ ኢኹም ድሕሪ ፓስዋርድ ረሲዕኹም ምዃንኩም ባዕሉ ክሓትሰኩም ትደልይዎ ዓይነት ሕቶ ስለዚ ሰለስተ ሕቶታት ትመርፁ የመጀመርታ ሴክሬት ኩዌሽን ናምበር 1 ኔ what is your first pet name ዝኾነ ዓይነት ሃብዎ ሕጂ ኔክስት ሰለስተ ሕቶ ስለ ዝኾነ ሰለስተ ሕቶታት መሪፅኩም ኢኹም ትምልሱ ማለት እዩ ሕጂ ወዲእኹም ኣለኹም ኔክስት በልዎ ስለዚ ዘን ሕቶ እዚአን ኣማሊእኹም ኣለኹም ካብኡ ኣብ ሰርቪስስ ዝብል ከዓ ኣክሴፕት ዝብል መማረፂ ምረፁ ኢኹም ካብኡ የስ በልዎ ሕጂ እውን ኣክሴፕት ሕጂ ወዲእና ኣለና ማለት እዩ ስለዚ ሪስታርት ክገብር እዩ በቃ ሕጂ ስቴፕ ናይ መወዳእታ ስቴፕ ወዲእኹም ኣለኹም ስለዚ ዊንዶውስ 10 ፅዒንኩም ወዲእኹም ኣለኹም ስለዚ ናይ ሎማዓንቲ ቱቶሪያል እዚኣ ትመስል መጀመርታ ግን ካብ ምጅማር ካብ ዝሰራሕናዮ እንታይ ተጠቒመ ነይረ ፍለሽ እዩ እዚ ፍለሽ እዚ ቡቴብል ፍለሽ ክኾን ኣለዎ ካብኡ ዊንዶውስ 10 ወይ ዊንዶውስ 7 ወይ ዊንዶውስ 8 ባዕልኹም ዳውንሎድ ግበር ኢኹም ዳውንሎድ ከመይ ጌርና ከም ንገብር ኣብ ጌት ኢንቱ ፒሲ ብምኻድ ዝብል ቱቶሪያል ኣሎ እዩ ኣብ ዩቲዩብ ቻናለይ ኣብቲ ፕሌይሊስት ኣቲኹም ዝተፈላለዩ ቪድዮታት ኣለዉ ንሶም ረኣይኹም ካብኡ እውን ቡቴብል ፍለሽ ከመይ ጌርና ንፈጥር ዝብል እውን ኣለዎ እዩ ስለዚ እቲ ቪድዮ ንሱ ረኣይዎ ኢኹም ስለዚ እዚአ እንድሕሪ ሒዝኩም ኮንኩም ናብ ኮምፒውተርኩም ብምእታው ብቻ ምስራሕ ትኽእሉ ኢኹም ማለት እዩ ስለዚ ኢንስቶል ጌርና ወዲእና ኣለና ስለዚ ናይ ሎማዓንቲ ቱቶሪያል እዚኣ ትመስል እንድሕር ፈቲኹም ማኾንኩም ሳብስክራይብ ላይክ ግበር ኢኹም ሳብስክራይብ ምግባሩን ከይትርስዑ ምክንያቱም ዘእተኽዎ ቪድዮታት ብቐጻልነት ንኽትረኽቡ ካልኦት ትምህርታት እውን ሒዘ ስለ ዝመፅእ ሎማዓንቲ እዚኣ ትመስል ሼር እውን ግበር ኢኹም ይቐኒየለይ